راديو إيرنا عزوز سلامتنا تقبلوا أبستفلالي كورنعات عالم كوينكم نمدبات راديو إيرنا التكتاتلو زخبركم سمعتنا أبنايلوم عربي إسران شمونتن سنة كلتشحن 19 فنوى راديو إيرنا زحلف حموس إسرا سنة زغربة بتردس خيدانة كبر مينغهام زتلاخة زخري هلكيث زبدكسان عدوماتنان كال أين موداتن كفالو كان أرولكمينا كسافت أمي مدبنا مسانا حبيركم كتسأنحو عدمينايو. هذه إذاعة إيرنا. هنا إذاعة إيرنا الدولية. علة وزينة መንግስቲ ኤርትራ ኣብ ልዕሊ ኣወጻ ዝርከቡ ዜጋታቱ ናይ ጸቕጥን ምፍራህን ተግባራቱ ብሰፊሑ ከካይድ ጸኒሑ ክብል ኣምነስቲ ኢንተርናሽናል ከሲሱ እቲ ኣህጉራዊ ትካል ተጣባቂ መሰላት ብሓሙስ 27 ሰነ ኣብ ዘውፅኦ ጸብጻብ መንግስቲ ኤርትራ ብኣወጻ ዝርከባ ኤምባሲታት ኣቢሉ ኣብ ልዕሊ ዝነቕፍዎን ብቓልዕ ዝቃወምዎን ዝገብሮ ምጉዕባዕን ምፍራህን ክቕጽል ከም ዘይብሉ ብምዝኻር ብፍላይ ኣብ ልዕሊ ኤርትራውያን ተጣበቕቲ መሰላት ከዓ ዝወርዶም ዘሎ ክሳብ ናይ ሞት ዝበጽሕ ናይ ምፍራህ መልእኽቲ ብትሪ ኾኒኑ እቲ ካብ 2011 ክሳብ ጉንበት 2019 ዓመተ ምህረት ዘሎ ግዜ ዝሸፈነ ጸብጻብ ሰበስልጣን ኤርትራ በቶም ኣወጻ ዝዓበዩ ቢያንግ ፒኤፍዲጄ ዝብል ስም ተጠርኒፎም ዘለዉ መንእስያት ኣቢሉ ንሰብኣዊ መሰል ዝጥሕስ ተግባራት ከም ዘፈጸም ምስ መርትዖታት ኣሰኒዩ ኣቕሪቦ ኣሎ። ኣምነስቲ ኢንተርናሽናል ብተወሳኺ ናይ ሚኒስተር ዜና ኣቶ የማነ ገብረ መስቀል ኣምባሳደራት ኤርትራ ኣብ ጃፓንን ኬንያን ናይ ማሕበራዊ ሜድያታት መልእኽትታቶም ከም ኣብነት ብምጥቃስ بدقفت تسرعات قبل على إيرتراوين تتابعات مسلات زجبر متقعتي زدقف صحفاتهم كم مرتعو حيزو خمزلو ينتصر اتتكال أموداتا منقست إيرترا بأوز أزر كبا إمباستاتو بيلو قبل علنا قفتو زقبرو مقوب عن تغطنك قد سلوك فكادو اللي يبولون كبل لبو حليفو إيرترا مبل 4 شعاتن أول بايتو سبقاو مسلات حورات هاقرات كم مخانامتن نسبقاو مسلات مخبارن مستبايتو مولو متحوار مقبارن زامسلو قديتاتات سلزلوا أوشت إن وطعن دوباتان زفتسم مكاس مسل دك سب دو كتبل زتوعو حيالو أهجراين تتابقت مسلات بتدقاقامي ترعنهم كسمعو تاني حميهم ملشا جانجاويد أملا سودان زكايد زلو هزباو نعبن مقصاي قونس أو سقمتي وسد كم زلو كابتها قرستم حلال فزينا أملكيتو اتوجل ملشا كابسوني 24 سنة حزوز جمهور متقعتي قبل علي سلفنياتات نحيالو تتابقت مسلاتن مرحتي نعبنياتات نزبلهم سمويان اب تحت قيدي اتيلو اتي اب سمين دارفور كسلا قدارف اتباران كارتومن زقصل زلو متقعتي قبل علي سلفنياتات ملشا جانجاويد بوتادراو اونسل تازيزوديو ويسبيناو سقمت بموساديو زكايدو زلو كساب حجي ايتنصرن እንተኾነ ምሕዝነትን ናጽነትን ለውጥን ኣብ ዝሃቦ መግለጺ ነቲ ግዝያዊ መንግስቲ ሱዳን ንምቋም ዝካየድ ዘሎ ጻዕሪ ንድሕሪት ዝጎስስ ከም ዝኾነ ኣፍሊጡ ምልሻ ጃንጃዊድ ሰራሕተኛታት በዓል መዚ ኤሌክትሪክ ንዝኾኑ 11 ኢንጂነራት እውን ኣብ ቀይዲ ኣእቲሎ እቶም መራሕቲ ኣድማ ዝበሎም ኢንጂነራት ሓደ ካብቶም ንህዝባዊ ናዕቢ ዝመርሑ ዘለዉ ትካላት ማሕበር ሰብ ሞያ ሱዳን ኣባላቱ ምዃኖም እዩ ዝግለጽ ملሻ ጃንጃዊድ ስሙ ናብ ህጹጽ ረድኤት ሰራዊት ሱዳን ብምቕያር ኣብ እዋን መሪሕነት አልበሽር ዶባት ክሕሉ ብሓድሽ መልክዕ ድሕሪ ምቋሙ ኣብዚ ሕጂ እዋን ኣብ ከተማታት ሱዳን ብምእታው ካልኣይ ፍሉይ ሰራዊት ሃገር ኮይኑ ይርከብ እቲ ምልሻ ኣብ ዶባት ሱዳንን ሊብያን ኣብ ሓለዋ ኣብ ዝነበረሉ እዋን ኣብ ልዕሊ ኤርትራውያን ዝርከብዎም ሓያሎ ስደተኛታት ምብራቕ ኣፍሪቃ ዘይተኣደነ ግፍዕታት ኣውሪድዮ ኣብ ኢትዮጵያ ክልል ኣምሓራ ዝተኻየደ ፈተነ ዕልዋ ኢድ ነይርዎም ክኸውን ከም ዝኽእል ናይ ዝተጠርጠሩ ዜጋታት ቁጽሪ ካብ ዕለት ናብ ዕለት እናወሰኸ ይኸይድ ከም ዘሎ ዝተፈላለዩ ምንጭታት ካብቲ ሃገር ይገልጹ ወሃብ ቃል ሃገራዊ ምንቅስቓስ ኣምሓራ ክርስቲያን ታደለ ትማል ሐሙስ ኣብ ዝሃቦ መግለጺ 56 ካብ ኣባላቱ ኣብ ኣዲስ ኣበባ ካልኦት 10ታት ድማ ኣብ ክልል ኦሮምያ ከም ዝተኣስሩ ገሊጹ ክርስቲያን ታደለ ብተወሳኺ እዚ ዝካየድ ዘሎ ናይ ምቕራብ መስርሕ ኣብ ልዕሊ ሰልፊ ሃገራዊ ምንቅስቓስ ኣምሓራ ዝዓለመ ጥራይ ዘይኮነስ بحفشا أمنس تمركوسة متقعتي كبل وقيسو بزاب إثيوبيا استفدت فتن علوتن قتلت حلقة استاف سراويتن كم حبرة أفريقيا إيكواس زعم السلا حبرتاتن كمون مرحت استفل عليها هجرات بعل 5 خننو زفلت كوينو حبرة أفريقيا بمنقدي أبو منبرو مصافاكي محمد أبزل أخو ملأختي نملأ بيتسبن فتوتن موتي كمون نملأ تهجر متصنع بمناي نتفت أمي بعل خنينو أبزنا يلو تعمامن تسجنان أبقون قدما مينستر أب أحمدن منقست إثيوبيان كم زلون داقيمو الرقاقيتو
እዚ ብ22 ሰነ ኣብ ባህር ዳር ዝተኻየደ ፈተና ዕልዋን ኣብ ከተማ ኣዲስ ኣበባ ዝተኻየደ ቅትለት ሓለቓ ስታፍ ሰራዊትን ቀጥታዊ ምትእስሳር ክህልዎ ከም ዝኽእል እዮም ዲፕሎማሰኛታት ዝገልጹ ዘለዉ። ድሕሪዚ ፍጻሜታት ከተማታት ኣዲስ ኣበባን ባህር ዳርን ኣብ ጽኑዕ ወተሃደራዊ ሓለዋ ኣቴን ከም ዘለዋ ይፍለጥ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዳግማይ ሰላምታና ተቐበሉ። ዝኸበርኩም ሰማዕትና ቀፂልና ካልኣይን መወዳእታን ክፋል ናይቲ ዝሓለፈ ሐሙስ 20 ሰነ 2019 ዝተፈነወ ዝኽሪ ህልቂት ህዝቢ ድግሳን ዕዱማትናን ብታደሰ ኺዳነ ካብ በርሚንግሃም ዝተላኸልና ጽሑፍ ከነቕርበልኩም ኢና። ሰናይ ምክትታል። إرنا هنا إذاعة إرنا الدولية. ካብቲ ቦታ ቀልጢፈ ክርሕቕ ነይሩኒ። እታ ዝቐረበት መውፂት ቦታ እታ ቆልዓን ሰበይትን ብፅቕጥቅጥ ተዓቂቦሙላ ዝነበሩ ጸባብ ቦታ እያ። ንገለ ብመንጎ እጋሮም ንገለ ብጎድኖም ደፋፍኤ ነቲ ፅቕጥቅጥ ሓሊፈ ናብ ሸነኽ ሰሜን ናብ ትኽፉት ቦታ ተቐልቀልኩ። ኣነ ካብቲ ቦታ ክርሕቕ ክጎይ ነፋሪት ለጢላ ክትሽከል ፊት ንፊት ተጋጠምና። ኣዒንተይ ኣፍጢጠን ክሪአኣን ብቕድሚኣ ናይ ትኹሲ ብልጭታ ክርእን ሓደ ነይሩ። ፋክረስ ናይታ ነፋሪት ኣብ ኣፍ ልበይ ክዓልብ ተራእየኒ። በቃ ንእስነተይ ኣብቂዓያ ዝብል ሓሳብ ኣብ ሓንጎለይ ቁጭ በለኒ። ኣነ ንሞትን ኣብ ናይ ካልኢታት ፍልልይ ዝበጻሕና ኮይኑ ተሰምዓኒ። ፋክረስ ናይታ ነፋሪት ግን ናብታ ብድሕረይ ዝገደፍክዋ ኣውቶቡስ እምበር ናባይ ኣይነበረን። ካብኡስ ደሓንኩ ደኣ መናድቕን ደናጉላን እናነጠርኩ ምጉያይ ቀጸልኩ። ኣብ ዕሙቕ ዝበለ ቦታ ምስ በጻሕኩ ግን ህድሞ ካብ ፋክረስ ይከላኸልዩ ክበሃል ሰምዕ ስለ ዝነበርኩ ካብተን ኣብቲ ከባቢ ዝነበራ ገዛውቲ ዝሓሸት ዝበልክዋ መሪፀ ናብ ሓንቲ ዕጽውቲ ህድሞ ምራሕኩ። ማዕጾኣ ብረጊድ ሰንሰለት ምስ ድርኩኺት ተኣሲሩ ብልኬቶ ተዓጺዩ። ብላዕሊ ግን ናይ ቅድሚት መንደቕ ምስ ቀጽቀጽ ኣይለገበን። ኣብ ቅድሚት ምስ መንደቕ ተጸጊዓ ብዝተተኽለት ዓንዲ ተደጊፈ ብላዕሊ ብመንጎ መንደቕን ቀጽቀጽን ናብታ ዕጽውቲ ገዛ ተንፏሒኻ ኣተኹ። በቃ እታ ገዛ እንተልያ ክድሕን እንተ ዓንያኻ ኣምጻ ኣሸበሸብ ሕማቕ እንተጓነፈ ሰብ ቤት ንገዝኦም ክብሉ ክመጽዮም ንሕማቕ ይኹን ንጽቡቕ ድሕነተይ ምስታ ገዛ ክኸውን ወሲነ። እታ ኸተድሕነ ንስተዓቕብ ኩላ ገዛ እንዳቦይ ወልደ ገብርኤል ዕቑባይ ነበረት። ናብ ውሽጢ እታ ገዛ ምስ ኣተኹ ዝቐርብን ዝረሕቕን ድምፂ ነፈርቲ ጸጸኒሑ ምስቲ ብርቱዕ ድምፂ ስዒቡ ዝስማዕ ናይ ኣድራጋ ተቑሲ ካብ ምስማዕ ሓሊፉ ዝርአየልቦን። ምድሪ ቤት ናይታ ገዛ እውን ከም ድላይካ ዘይትርእየሉ ጸልማት እዩ። ሕጂ እውን ንግዳም ገጸይ ክርኢ ስለ ዝነበረኒ በቲ መንደቕ ደይበ ርእሰይ ብመንጎ መንደቕን ቀጽቀጽን ኣቐልቂለ ንማዕዶ ከቋመት ጀሚረ። ሓንቲ ሰበይቲ ካብቲ ቅርዓት ንገዛ ቦይ ዋሻይ ዝርኣይ ንጸጋም ነቲ ዓበይቲ ሽማግለታት ኮፍ ዝበሉሉ ደናጉላ ንየማን ገዲፈን ሰልፊ ሰልፊ ነቲ ቐጢን መንገዲ ሒዘን ይጎያ። ብኡ ንብኡ ኩሉ ከባቢአን ብናይ ፋክረስ ጠያይቲ ይሕረስ። ኣብ መንጎቲ በቲ ጠያይቲ ዝተላዕለ ድሮና ሃሳስ ምስሊ ናይተን ሰበይቲ ዛዕ ኢሉ ክወድቕ ይርአ። እተን ሰበይቲ ብዝወደቖ ይተረፋን። ተንሲአን ቀሲለን ከውሊ ክደልያ ይመስለኒ ናብ ገዛ እንዳቦይ ገብረ መድህን ከንቲባ ገጸን ተጸግዓ። ካበሳ ጉመአን ገለ ማህረምቲ ከም ዝነበረን ፍሉጥ እዩ። ግን ኣይሞታን። ኣደይ እውን ኣብቲ ኣኼባ ምንባራ ዘኪረ ኸዓ ኣደ በዓል መንኮን ይኾና በልኩ። ብጉያ ኸይደ ክረድአን ግን ድፍረት ኣይነበረንን። ነፈርቲ ነቲ ክቐትልኦ ዝኽእላ ቐቲለን ዝከኣለን ዕንወት ኣውሪደን ከዳ ሰማያት ዓድና ህድኣት ዓሰሎ። ኣነ እውን በታ ዝኣተኽዋ መንደቕ ተንፋሒኸ ወጻእኩ። ናብታ ዝገደፍክዋ ቅርዓት ክምለስ ትንዕ ትንዕ በልኩ። ብውሽጠይ ግን ነፈርቲ ተመሊሰን ክመጻየን ኣጸቢዕካ ርሓቕ ነብስኻ ውፅእ ዝብል ሓሳብ ወረረኒ። ፋግረስ ጥራይ ዘይኮነ ዓበይቲ ቦምባታት ጽዒነን ከይምለሳውን ፈራሕኩ። ዓድና ብሽሾ ነፈርቲ ክትጸንስ ዝተፈርዳ ኮይኑ ተሰማዓኒ። ካብ ፋክረስ ጥራይ ዘይኮነ ካብ ኩሉ ተተኳሲ ዘድሕን
ኣብ ጸሊም ጽርግያ ዝተሰርሐ ድንድልዩ ኢለ ስለ ዝሓሰብኩ ኸኣ ናብቲ ልዕሊ 1 ኪሎ ሜትር ርሒቑ ዝርከብ ቢንቶ ሃርጋሚት በረርኩ። ቢንቶ ሃርጋሚት በፂሐ ገለ ደቓይቕ ምስ ጸናሕኩ ነፈርቲ ኣይተመልሳን። ብማዕዶ ከምዚ ኸማይ ካብቲ ናይ ሓደጋ ቦታ ዝተኣልዩ ሓሓሊፎም ዝቀላቐሉ ሰባት እንተዘይኮይኑ ሰማያት ህዱ እዩ። ብኡ ንብኡ ኸኣ ድሃ ይክፈልጥ ናብታ ገዲፈያ ዝኸድኩ ቅርዓትናን ቤት ትምህርትናን ክምለስ ወሰንኩ። ብርግጽ ቅድመይ ዝተመልሱ ሰባት ነይሮም እዮም። እቶም ኣብቲ ክፉት ቦታ ንጸግዕ መናድቕን ዝተሃርሙ ተላዒሎም ጸንሑኒ። ካብን ናብን ብንፋስ ዝገማጠል ነጸላ መዐመሚ ነንበይኑ ዝሕብሩ ኣጭርቕቲ ግን ካብን ናብን ብንፋስ ክገላበጥ ይርአ ነበረ። ምስ ገለ ኣብኡ ዝጸንሑኒ ሰባት ናብ ሓንቲ ክፍሊ ናይቲ ቤት ትምህርቲ ኣተና። ኣብ ቅድሚት ኣብ መንጎቲ ሰደቓታት ዝወደቑ ሰባት ዝተጨላለፈ ሲሚንቶን መናድቕን ገና ጨንኡ ዘይሃሰሰ ባሩድን ነታ ክፍሊ ናብ መልኣኮሞትዩ ቀይርዋ። ኣዒንተይ ዝረኣይኦ ምእማን ጸገመን። ኣነ ኣብ ገዛ እንዳቦይ ወልደ ገብርኤል ዕቑባይ ከም ዝተዓቆብኩ ገሊጸየ። ኣብታ ዝኣተኽዋ ክፍሊ ኸኣ ኣቦይ ወልደ ገብርኤል ምስ በዓልቲ ቤቶም ኣደይ ብርሃኑ ኣብቲ ሲሚንቶ ዛዒሎም ወዲቖም ጸንሑኒ። ኣነ ዝተዓቆብኩላ ገዛ ንዓይ ዘድሓነት ህድሞ ክልቲኦም ዋናታታ ስኢና። ኣቦይ ገብርኤል ዕቑባይ ናይ ቤተ ክርስቲያን ክዳውንቶም ምስ ተኸድንዮም ሒዞማ ዝኸዱ በትሪ ማለት ምርኩስ ኣብ ጥቕኦም ፍንትቲላ ወዲቓ ነይራ። ኣርባዕቲኡ መሓውሮም ፍጹም ደሪቐዩ። ኣደይ ብርሃኑ ሓንቲ ብንጹር እትርአን ሕጂ ዝዝክራን ብላዕለዋይ ግርጻነን ናብ ኣፍንጨን ጽግዒላ ንጣር ዝሓለፈታ ክፍቲ ቦታ ብንጹር ትርአ። ነውዲ ዓመት ዝበቅዑ ቁኖን ጽሩይ ክዳውንትን እየን የለበይሰን። ካልእ ብንጹር ዝርአ ዓብ ማህረምቲ ሕጂ ኣይዝክርን። ምስኦም ዝወደቑ ካልኦት እውን ነይሮም እዮም። ሙሉእ ኣቓልቦይ ብናይ ክልቲኦም ኩነታት ተሰሪዖ ስለ ዝነበረ ግን ሕጂ ነቶም ካልኦት ኣይዝክሮምን እየ። ንኽልቲኦምን ነቶም ካልኦት ምስኦም ዝነበሩን ንግዚኡ መጽንሒ ናብቲ ቅርዓት ቀረባ ዝነበረ ናብ ገዛ እንዳቦይ ቀሺ ገረላሰ ተኪኤ ዘብጻሕናዮም መስለኒ። ካብኡ ናብቲ ቅርዓት ተመሊስና። ሕጂ እውን ኣብ ትሕቲ ጽላል በርበረ ጸሊም እንዳቦይ ድራር ህብትዝጊ 6 ሬሳታት ነበረ። ዕድሚኦም ካብ ከባቢ 10 ዓመት ዝሓልፍ ኣይኮነን። ኣብ ጸቅዒ ናይቲ መናድቕ ዝተሃርሙ ኣነ ቅድሚ ምምጽአይ ኣብኡ ዝተኣከቡ ክኾኑ ኣለዎም። ቀልጢፍና ክንቀብሮም ተነግረና። ቅድሚ ምቕባርና ግን መንነቶም ክንፈልጥ ነይሩና። ነቶም 5 ቀልጢፍና ፈሊጥናዮም። ሻድሸይቲ ግን መን ንበላ። ርእሳን ክልቲኡ ታሕተዋይ መሓውራን ኣይነበረን። ካብ ክሳዳ ክሳብ ብርኪ እግራ ዘሎ ኣካላታ እሙልኡ እዩ። ጽሬትን ጣዕምን ነብሳ ምስ ተኸዲናቶ ዝነበረት ዓይነት ክዳውንቲ ዕባይ ገጠር ኣይኮነትን። ካብ ከተማ ዝመጸት ክትከውን ኣለዋ። ግን ጓል መን ንበላ። ገነትን ኣስቴርን ዝበሃላ ካብ ከተማ ዝመጻ ናይ ቀረባ ቤተሰብ ስለ ዝነበራኒ ተጠራጠርኩ። ገጽ ከይረኣኻ እሞ መን ክትበሃል እያ? ሽዑ ዝረኣኽዎ ፍሉይ ማህረምቲ ናይታ ህፃን ቆልዓ ሎሚ እውን ካብ ተዘክሮይ ኣይተረስዐን። ዝርስዕ እውን ኣይኮነን። ኣብ ነፍሲ ወከፍ ዝኽሪ ናይቲ ፍጻሜ ቀዳመይቲ ናብ እምሮይ ቅጅል ትብል ምስልን ኩነታት እማህረምትን ናይታ ህፃን እዩ። ሬድዮ ኤረና ናጻ ድምፂ ኤርትራውያን ነፈርቲ ኸይምለሳ ስክፍታና ኣይተወድእን። ቀልጢፍና ክንቀብሮም ተነጊሩናዩ። ከይዶም ጎና ነተኽፉት ቅርዓት ገዲፍና ብጥቓታ ዝተቓጸለት ኣውቶቡስ ሓሊፍና ገዛ እንዳቦይ ትኩእ ምራጭን እንዳቦይ ዝርኣይ መስፍንን ንየማንና ገዲፍና ጸግዕ ጸግዒ ናብቲ መቓብር ወሲድናዮም። ኣብ ምብራቓዊ ጫፍ መቓብር ዓድና ንኹሎም ኣብ ሓንቲ ጉድጓድ እቲናዮም። ወለዲ ጓሎም ከም ዝሞተት ንኽፈልጡ ክዳን ናይታ ዘይፈለጥናያ ቆልዓ ኣትሪፍናዮ ኢና። ኣብቲ መቓብር ግዜ ስለ ዝወሰድና ብዙሕ ሰብውን ስለ ዝተመልሰ ዝሞቱን ዝተወግኡን ተላዒሎም እዮም። ናብቲ ቅርዓት ክምለስ ከለኹ ኣብ ጸግዒ መንደቕ እንዳመምህር ሕድሮም ገለ ሰባት ዕጉግ ኢሎም ረኣኹ። ኩነታቶም ክፈልጥ ናብኦም ተኣለ። ኣብኡ እውን ሮዚና ዘርኣይ ኣበርቲዓ ትቑንዞ ነበረት። ሓደ ኣጋር ሓኪም ተጋዳላዩ ክሕክማ ጸኒሑና። ኣብ ላዕለዋይ ጫፍ ናይ ሰለፋ ከባቢ ረቃቒቱኣ ዝርአ ማህረምቲ ነይርዋ።
ቃንዝኣ ቀሊል ኣይነበረን ብኡንብኡ ናብቲ ውግኣት ዝእከብሉ ዝነበሩ ገበላ ወሰድናያ ሽዑ ምሸት ምስ ኩሎም ውግኣት ንሕክምና ተወሲዳ ሮዚና እታ ኣብ ናትና ክሊ ዕድመ ዝነበረት ኩሞሌቲ ጎርዞ ኣይደሓነትን ሕክምና ምስ በጽሐት ህይወታ ከም ዝሓለፈ ሰሚዕና ካብ ቆልዕነት ናብ ናይ ንእስነት ዕድሚኡ ክሰጋገር ዝቀራረብ ዝነበረ ተኽለ ኣብ ገብረ ማርያም ኣብ ኣፍ ደገ ድኳን እንዳቦይ ባሻይ ዘርኣይ ከሎዩ ተሃሪሙ ቀዳሞት ዝመፁ ሰባት ብህይወቱ ርኪቦም ተሰኪሞም ናብ ኦሊ ቦታ ወሲዶሞ ምስ ካልኦት ውግኣት ሕክምና ክበጽሕ ክኢሉ እኳ እንተነበረ ክድሕን ግን ኣይከኣለን ንሱ እውን ኣብ ሕክምና ምስ በጽሐ ሓሊፉ ወዲ 4 ዓመት ዝነበረ ከሰተ ሃለቃ ግደ ነፈርቲ ቅድሚ ምምፅአን ሓደ ካብቶም ኣብቲ ቅርዓት ፋሒሎም ዝፃወቱ ዝነበሩ ቆልዑ እዩ ንሱ ንምዕባዩ ሓፍቱ ወሲኽካ ምስ 6 ቆልዑ ኣብቲ መናድቕ ተጸጊዖም ካብ ዝነበሩ ሰባት ሓደ እዩ ንድሕሪት ተመሊሱ ከዓ 7 ሰባት ኣብ ሓንቲ ቦታ ኣብ መንደቕ ተጸጊዕና ከለናዩ ከባቢና ብፋክረስ ተሓሪሱ ካባና ፍርዝን ዝበለ ሙሴ ባሻይ ዘርኣይ ብኡንብኡ ክመውት ከሎ ሓፍተይ ትርከቦም 4 ቆልዑ ተወጊኦም ግን ኣይሞቱን 2 ቆልዑ ግን ኣይተተንከፍናን ደም ክፈሶም ምስ ረኣኹ ህይወተይ ንምድሓን ንሓፍተይ እውን ገዲፈያ ብጉያ ካብቲ ቦታ ተኣልየ ክብል ተዘክርኡ ይገልጽ ኣብ ገበላታት እንዳቦይ ንኡስ ሃይለ ደስታ እንዳቦይ መሓር ጓንጉል እንዳቦይ ተፈሪ ክፍለ ገለ ካብቲ ውግኣት ተኣኪቦምሉ ዝነበሩ ገዛውቲ እዩ ዝተወግኡ ክንበጽሕ ካብ እናበን ክንመላለስ ከለና ወይዘሮ ዙፋን ዝተሃርመት የማነይቲ ኢዳ ብጸጋሜት ኢዳ ደጊፋ ናብቲ ውግኣት ዝሕከሙሉ ዝነበሩ ቦታ ገለ ረድኤት እንተረኸበት ክትከይድ ኣብቲ ቅርዓት ጎፊላትኒ ሽዑ ወዲ 2 ዓመት ዝነበረ ፍጹም ደስ በለ ንናይ ወለዱ ዕላል ምርኩስ ገይሩ ነቲ ኩነታት ብኸምዚ ይገልጾ ኣደይ ንዓይን ንገብርኤላ ሓፍተይን ሒዛትና ናብ ሓንቲ ክፍሊ ኣትያ ንዓይ ብጸጋሜቲ ኢዳ ሓቒፋ ንጓል 4 ዓመት ገብርኤላ ሓፍተይ ብየማናይ ኢዳ ጠሚራ ናብ ኣጸጊዓ ሒዛታ ነይራ እታ ነቲ ዚንጎን ኪላ ዝኣተወት ፋክረስ ንገብርኤላ ሓፍተይን ነታ ጠሚራታ ዝነበረት የማነይቲ ኢዳ ኣደይን ሃሪማተን ኣደይ ጅማወት የማናይ ቅልጽማ ተበሲዑ ኸይዱ ሓፍተይ ግን ኣይደሓነትን ክብል ካብ ወለዱ ንዝሰምዖ ዕላል ብሓጺር ይደግሞ ጋዜጠኛ ቲቪኤረ ዝነበረ ኪዳነ ማርያም ደስ በለውን ገብርኤላ ሓፍተይ እንታይ ከም ዝርኣያ ኣይፈልጥን ሽዑ ንክሆ ካብ ገዛና ክሳብ ቅርዓት ምእባድ ኣብያትና መሪር ብኽያትና በኸይቲና ኣገዲድና ወሲድናያ ገዛና ከይተመልሰት ካያ ሓሊፋ ክብል ንገለ ካብ ናይ ሽዑ ተዘክርኡ ይገልጽ ሕጂ ዳርጋ ኩልና እቶም ኣብ ሓደ ክሊ ዕድመ ዝነበርና መንእስያት ድሃይ ናይ ዘለውን ዝተሃርሙን መዛኑና ፈሊጥና ኢና ሓደ ሰብ ግን ድሃዩ የለን ንባህሊ ብስዩም ተወጊኡ ወይ ወዲቑ ርኤዮ ዝብል ሰብ የለን ባህልቢ ኣብ ይጠፊኡ ሸቐልቀሊ ኾይኑ ባህልቢ እቲ ሕያዋይ ጻዕዳ ልቡ ብዘይካ ሰሓቕን ፀወታን ተንኮል ዘይፈልጥ መንእሰይ ምስቶም ካብ ናብን ዝመላለሱ ዝነበሩ ሰባት ኣይነበረን ፍሉይ ምቅራብ ስለ ዝነበረናን ሓደ ካብቶም መንእስያት ስለ ዝነበረን ካኢና ካብ ናብን ንሓተሉ ዝነበርና ነፈርቲ ምስ መጻ ባህልቢ ዘለዎም ሰባት ኣሪሕቖም ኣይከዱን ናብ ውሽጢ ድኳን እንዳቦይ ባሻይ ዘርኣዮም ኣትዮም ነፈርቲ ድሕሪ ምኻደን ነቲ ድኳን ቀልጢፉ ዝኸፈቶ ሰብ ኣይነበረን ድሒሮም ነቲ ድኳን ምስ ከፈትዎ ግን ባህልቢ ዶም ወዲኡ ክትፀዓር ጸኒሕዎም ምስኡ እውን ካልኦት ነይሮም ክኾኑ ይኽእሉ እዮም ባህልቢ ህይወት ስለ ዝነበሮ ናብቲ ውግኣት ዝእከብሉ ዝነበሩ ናብ እንዳቦይ መሓር ጓንጉል ከም ዝተወስደ ሰሚዕና ክንሪኦ ኸድና ባህልቢ ኣብ ሃለፍታ ኮማይ ነይሩ ኢንፊዥን ተተኺልዎ ጸኒሑ ኣፉ ስለ ዘንቀሳቐስ ጥራሕዩ ብህይወት መንባሩ ዝፍለጥ ብዓይነይ ንመወዳእታ ተፋነዮ ኸይደ ኣይጸንሐን ንሱን ሕክምና ምስ በጽሐ ህይወቱ ከም ዝሓለፈ ሰሚዕና ብሰንክቲ ዘጋጠመ ሃንደበታዊ ፍጻሜ ኩሉ ሰብ ነብሱ ቐድሕን ካብቲ ቦታ ክርሕቕ ይጎይ እኳ እንተነበረ ገለገለ ግን ገና ኣብ ቈልዕነቶም ሞት ኮነ ህይወት ምስ ኣሕዋትና ኢሎም ኣብ ምድሓን ኣሕዋቶም ህይወቶም ዝኸፈሉውን ኣለዉ
كباب 13-15 ዓመት ዝዕድሚኣ ወይኒ ቀሺ ክብረኣብ ሓንቲ ካብዚኣቶም እያ ንሳ ደብዳብ ምስ ጀመረ ንለተንኪኤል ሓፍታ ሓዚላ ካብቲ ቦታ ንምርሓቅ ክትጎይያ ፈቲና ግን ኣይተዓወተትን ንሓፍታ ሓዚላ እናጎየት ከላ ክልቲአን ብሓንቲ ጢት ተሃሪመን ከም ዝወደቃዩ ተነጊሩና ገለ ካብቶም ምስሎም ገና ኣብ ሓንጎለይ ዘይሃሰሰ ገለ እውን ብዓይነይ ዝረኣኽዎም ናይ ሽዑ መዓልቲ ግዳያት እዮም ሎሚ ድሕሪ 41 ዓመታት እሞ ብስደት ዝተማልአ ስእልን ኣስማትን ክህልወካ ዝከኣል ኣይኮነን ካብቶም ሎሚ ክንዝክሮም ዝኽኣልና ሽዑ ዝሞቱ ዕሸላት ናይ ገሊኦም ኣስማት ምጥቃስ እውን ሓጋዚ እሞ ካብቶም ብዙሓት ብውሕዱ እዞም ዝስዕቡ ወስከብል إذاعة إرنا الدولية صوت أريتري مستقل ሬድዮ ኤረና ናጻ ድምፂ ኤርትራውያን ቢዛን ዕቕቡ ተኽሎም ሙሴ ባሻይ ዘርኣይ ብርኽቲ ሰመረ ገረላሰ ኣምለሰት ወልደ ሚካኤል ገብረህየት ደስታ ሓድጉም መስገን ወይኒ ቀሺ ክብረኣብ ቀሺ በርሀ ለተንኪኤል ቀሺ ክብረኣብ ቀሺ በርሀ ገብርኤላ ደስበለ ወልደ ስላሴ ተስፉ ተወልደ ተስፋ ማርያም ገረዝ ጊሄር ተኽሎም ሞሳዝጊ ሰላም ኣስገዶም ፍረወይኒ ኺዳነ ቐላቲ ሸዓ መዓልቲ ካብ ዝሞቱ ሎሚ ካብ ዝዘከርናዮም ገና ልቢ ኸይቈጸሩ ዝተኸልፉ ዕሸላት እዮም ኣቦይ ወልደ ገብርኤል ዕቑባይ በዓልቲ ቤቶም ኣደይ ብርሃኑ ኣደይ ምሕረት ተኽሉ ሰይቲ ኣቦይ ፍስሓ ብርሃነ ወይዘሮ ስእላ ሰይቲ ዮሃንስ መሓሪ ወይዘሮ እዝጋሃርያ ሰይቲ ያ ተስፋ ገብርኤል ዘርእዝጊ ሸዓ መዓልቲ ካብ ዝቐበርናዮም ዓበይቲ እዮም ቀሊልን ብርቱዕን መውጋእቲ ዝነበሮም ከባቢ 100 ዝኾኑ ውጉኣት ሽዑ ምሸት ብመካይን ተጻዒኖም ናብ ሕክምና ተወስቱ ገና ኣብ ቈልዕነቱ ዝነበረ ተኽል ኣብ ገብረ ማርያም መንእስያት ዝነበሩ ባህልብስ ዩምን ሮዚና ዘርኣይን ኣደይ ዓለም ሰይቲ ኣቦይ ተወልደ ዘውዲ ሕክምና ምስ በጽሑ ከይደንጎዩ ሓሊፎም ነቶም ዝተረፉውን ግዜ ኣይሓገዞምን ክራማት ናይ 1978 ዓመተ ምህረት ህዝባዊ ግንባር ካብ ሙሉእ ዞባ ደቡብን መንገዲ ስመራ ባፅዕን ዘዝለቐሉ ዓመት እዩ ውድብ ኣብ ካልእ ዝዓበየ ጉዳይ ተጸሚዱ ስለ ዝነበረ ይሕወዩ ኣይሕወዩ ኩሎም ቶም ውግኣት ካብቲ ተዓቒቦምሉ ዝነበሩ ሕክምና ተፋንዮም ዓዶም ክምለሱ ነይርዎም ተመልሱ ከዓ ገና ቈልዓ ዝነበረ በረኸት ደበሳይ ድራር ድሕሪ ገለ ዋርሕ ወይዘሮ ዓለም ተወልደ ዑመር ሰይትያ ተስፉ ቐላቲ ድሕሪ ናይ ከባቢ 2 ዓመት ስቓይ ኣደይ ጽገ ተሰማ ሰይቲ ኣቦይ በየነ ተስፋ ጋብር ድሕሪ ናይ ከባቢ 4 ዓመት ስቓይን ቃንዛን ብሰንክቲ ግቡእ ሕክምና ዘይረኸበ ናይ ሽዑ መዓልቲ መውጋእቲ በብሓደ ስዒቦም ካልኦት እውን ኣብ ሞት ዘይበጽሑ ኣብ ጭዋዳታቶም ዝተሸኽለ ሓፃውን ኣብ ራእሶምን ኣፍ ልቦምን ዝተሸኽለ ስኩጆ ሽዑ ዝተበትከ ጅማውቶም ንኹሉ ዝወረዶም ስቓይ ጸይሮም ክነብሩ ዝተገደዱ ሰባት ኣዝዮም ብዙሓት እዮም እቶም ካብ ካልኦት ናይ ከባቢና ዓድታት ዕድመ ተገይሩሎም ወይ ብኻልእ መገሻ መጺኦም ኣብቲ ኣኼባ ዝነበሩ እሞ ዝሞቱን ዝተወግኡን ሰባት ኣብዚ ኣይኣተውን ዝሞቱን ዝተወግኡን ምንባሮም ግን ሰሚዐ ካብ ቦታ ፍጻሜ ርሕቕካ ኣብዚ ኣብ ስደት ኮንካ ዝተማልአ ዝኽርን ስእልን ክህልወካ ስለ ዘይክእል ግን ኣብዚ ክእትዎም ኣይከኣልኩን ገለ ካብቶም ሽዑ መዓልቲ ዝተወግኡ ካብ ደቀ ምሓረ ዝመጹ ቀያሕቲ ዕምባባ ዝነበሩ እውን ተጋደልቲ ኮይኖም ምሳይ ኣብ ቤት ትምህርቲ ሰውራ ነይሮም እዮም إرنا هنا إذاعة إرنا الدولية ህዝቢ ኤርትራ ኣብቲ ኣብ 1904 ጀሚሩ ዘካየዶ ፖለቲካዊ ቁርቁስ ኮነ ኣብቲ ድሒሩን 30 ዓመታት ዘካየዶ ዕጥቃዊ ቃልሲ ኣብ ንቡር ሰላማዊ መዓልቲ ህይወቱ ከሎ ብዘይሓሰቦ ኣዝዩ ብዙሕ ሰላማዊ ሰብ ጠፊኡ እዞም ንዘሎና ተመሳሳሊ ሕብሪ ቆርበትን ሃይማኖታዊ እምነትን ከም ምኽንያት ተጠቒሞም መሬትናን ባሕርናን ክወርሱን ክግብቱን መታን ጠንቂ ብዙሕ ስቓይናን መቕዘፍትናን ዝነበሩ ኢትዮጵያውያን ገዛእቲ ድሌቶም ንዝፈጸምዎ ግፍዕን ስቓይን ተሸፊኑን ተረሲዑን ክተርፍ ጥራይ ዘይኮነ ገና ሕጁን ሕልሞም ኣብ ወራራት ሃፀይ ሃይለ ስላሰን ደርግን ኣብ ምጽናት ህዝቢ ኤርትራን ኣብ ምድልዳል መግዛእታዊ መሓውራቶም ንዝሞቱ ወተሃደራቶም ኣብ ኤርትራ ሓወልቲ ክትከለሎም ከም በዓል ሻለቃ ዳዊት ወልደ ገርጊስ ብግዜ ደርጊ ናይ ኤርትራ መሓዳሪ ዝነበረ
ብሜድያ ከም ዝጠለበ ዝፍለጥ እዩ እዚ ንባዕሉ ሓደ ካብቲ ኣብ ልዕሊ ህዝብና ንዘውረድዎ ስቃይ ምንኣስ እዩ ህዝብና ንስለ ሃገራዊ ናጽነቱ ዝኸፈሎ ከቢድ ዋጋን ምስ ተጋደልቲ ትደናገጽ ኢኻ ተባሂሉ ኣብ ልዕሊኡ ዝተፈጸመ ኣሰቃቂ መቕዘፍትን ህልቂትን ኣብ ኣፈ ታሪኽ ተሓፂሩ ከይተርፍ ታሪኹ ብግቡእ ክስነድን ንዳሕራይ ኤርትራ ወለዶ ጥራይ ዘይኮነ ደላይ ሰላም ንዝኾነ ህዝቢ ኢትዮጵያውን ክንገሮን ከነፍልጦን ሓላፍነትና እዩ ህዝቢ ኤርትራ ንኹሎምቶም ዶብ ሰጊሮም ዝመፁ ጸላእቱ ኣባሪሮዎምን ስዒርዎምን እኳ እንተኾነ ዳግማ ኢሎም እውን ካብ ኣብራኹ ብዝወፁ ጉሓሉ ንብርሰትን ዕንወትን ተቃሊዑሎ እንሆ ከዓ ነዞም ኣብ ዓንቀሩ ተሸኺሎም ናብ ዓፅረሞት ዘብፅሕዎ መፀይ ተኣልዩ ናይ ዝሓለፈ 20-30-28 ዓመታት ተመክርኡ ብግቡእ ገምጊሙ ማኣዝኑ ከስተኻኽል ሎምስ ይኣክል ይብል ኣሎ ናይ ሎም ዘመን 20 ሰነ ከዓ ይኣክል ካብ ጭርሖ ናብ ግብሪ ዝሰጋገረሉ መድረኽ ተበስራላ ብኣጋጣሚ ናይዚ ከዓ ህዝብና ዝሓለፎ ከቢድ ጉዕዞ ቃልስን ብሰንኩ ኣብ ልዕሊኡ ዝተፈጸመ ግፍዕን ስቃይን ከይተገልጸ ተዓቢጡ ጸኒሑ እሞ ዝሓለፈ ታሪኽና ከይነከናን ከይወስኽናን ንዝትከኣና ወለዶ ከነመሓላልፎን ክንስንዶን ግዜ ይሓተና ኣሎ ዘለኣለማዊ ዝኽሪ ንሰማዕታትና ታደሰ ኺዳነ በርሚንግሃም ሬድዮ ኤረና ዝኸበርኩም ተኸታተልትና ነዚ ሰዓት እዚ ተላልዩ ዝነበረ ሓፈሻዊ መደባትና ንምዝዛም ዳግማይ ዜና እንሆ መንግስቲ ኤርትራ ኣብ ልዕሊ ኣወፃእ ዝርከቡ ዜጋታቱ ናይ ፀቕጥን ምፍራህን ተግባራቱ ብሰፊሑ ከካይድ ጸኒሑ ክብል ኣምነስቲ ኢንተርናሽናል ከሲሱ እቲ ኣህጉራዊ ትካል ተጣባቂ መሰላት ብሓሙስ 27 ሰነ ኣብ ዘውፅኦ ጸብጻብ መንግስቲ ኤርትራ ብኣብ ወፃእ ዝርከባ ኤምባሲታት ወቢሉ ኣብ ልዕሊ ዝነቕፍዎን ብቓልዕ ዝቃወምዎን ዝገብሮ ምጉዕባዕን ምፍራህን ክቕፅል ከም ዘይብሉ ብምዝኻር ብፍላይ ኣብ ልዕሊ ኤርትራውያን ተጣበቕቲ መሰላት ከዓ ዝወርዶም ዘሎ ክሳብ ናይ ሞት ዝበፅሕ ናይ ምፍራህ መልእኽቲ ብትሪ ኾኒኑ እቲ ካብ 2011 ክሳብ ጉንበት 2019 ዓመተ ምህረት ዘሎ ግዜ ዝሸፈነ ጸብጻብ ሰበስልጣን ኤርትራ በቶም ወፃእ ዝዓበዩ ቢያንግ PFDJ ዝብል ስም ተጠርኒፎም ዘለው መንእስያት ኣቢሉ ንሰብኣዊ መሰል ዝጥሕስ ተግባራት ከም ዘፈጸም ምስ መርትዖታት ኣሰኒዩ ኣቕሪቦሎ ኣምነስቲ ኢንተርናሽናል ብተወሳኺ ናይ ሚኒስተር ዜና ኣቶ የማነ ገብረ መስቀል ኣምባሳደራት ኤርትራ ኣብ ጃፓንን ኬንያን ናይ ማሕበራዊ ሜድያታት መልእኽትታቶም ከም ኣብነት ብምጥቃስ ብደገፍቲ እቲ ስርዓት ኣብ ልዕሊ ኤርትራውያን ተጣበቕቲ መሰላት ዝግበር መጥቃዕቲ ዝድግፍ ጽሑፋቶም ከም መርትዖ ሒዝዎ ከም ዘሎ የነጽር እቲ ትካል ኣብ መወዳእታ መንግስቲ ኤርትራ ብኣብ ወፃእ ዝርከባ ኤምባሲታት ወቢሉ ኣብ ልዕሊ ነቐፍቱ ዝገብሮ ምጉዕባዕን ጸቕጥን ክቕጽሎ ክፍቀደሉ የብሉን ክብል ለቡ ኣሕሊፉ ኤርትራ መበል 47 ኣባል ባይቶ ሰብኣዊ መሰላት ሕቡራት ሃገራት ከም ምዃና መጠን ንሰብኣዊ መሰላት ምኽባርን ምስቲ ባይቶ ሙሉእ ምትሕብባር ምግባርን ዝኣመሰሉ ግዴታታት ስለ ዘለዋ ኣብ ውሽጥን ወፃእን ዶባታን ዝፍጸም ምካስ መሰል ደቂ ሰብ ደው ከተብል ዝጽውዑ ሓያሉ ኣህጉራውያን ተጣበቕቲ መሰላት ብተደጋጋሚ ጥርዓኖም ከስምዑ ጸኒሖም እዮም ምልሻ ጃንጃዊድ ኣብ መላእ ሱዳን ዝካየድ ዘሎ ህዝባዊ ናዕቢ ንምቕጻይ ጎነፃዊ ስጉምቲ ይወስድ ከም ዘሎ ካብቲ ሃገር ዝተመሓላለፈ ዜና ኣመልኪቱ እቲ ጉጅለ ምልሻ ካብ ሶኒ 24 ሰነት ሒዙ ዝጀመሮ መጥቃዕቲ ኣብ ልዕሊ ሰልፈኛታት ንሓያሎ ተጣበቕቲ መሰላትን መራሕቲ ናዕበኛታት ንዝበሎም ሰሞያን ኣብ ትሕቲ ቀይዲ ኣእቲሎ እቲ ኣብ ሰሜን ዳርፉር ከሰላ ገዳርፍ ኣትባራን ካርቱምን ዝቕጽል ዘሎ መጥቃዕቲ ኣብ ልዕሊ ሰልፈኛታት ምልሻ ጃንጃዊድ ብወተሃደራዊ ቆንስል ተኣዚዙ ድዩ ወይስ በይናዊ ስጉምቲ ብምውሳድ እዩ ዘካይዶ ዘሎ ክሳብ ሕጂ ኣይተነጸረን እንተኾነ ምሕዝነትን ናጽነትን ለውጥን ኣብ ዝሃቦ መግለጺ ነቲ ግዜያዊ መንግስቲ ሱዳን ንምቋም ዝካየድ ዘሎ ጻዕሪ ንድሕሪ ዝጎስስ ከም ዝኾነ ኣፍሊጡ ምልሻ ጃንጃዊድ ሰራሕተኛታት በዓል መዚ ኤሌክትሪክ ንዝኾኑ 11 ኢንጂነራት እውን ኣብ ቀይዲ ኣእቲሎ እቶም መራሕቲ ኣድማ ዝበሎም ኢንጂነራት ሓደ ካብቶም ንህዝባዊ ናዕቢ ዝመርሑ ዘለዉ ትካላት ማሕበር ሰብ ሞያ ሱዳን ኣባላቱ ምዃኖም እዩ ዝግለጽ ምልሻ ጃንጃዊድ ስሙ ናብ ህጹጽ ረድኤት ሰራዊት ሱዳን ብምቕያር ኣብ እዋን መሪሕነት ኣልበሽር ዶባት ክሕሉ ብሓድሽ መልክዕ ድሕሪ ምቋሙ ኣብዚ ሕጂ እዋን ኣብ ከተማታት ሱዳን ብምእታው ካልኣይ ፍሉይ ሰራዊት ሃገር ኮይኑ ይርከብ እቲ ምልሻ ኣብ ዶባት ሱዳንን ሊብያን ኣብ ሓለዋ ኣብ ዝነበረሉ እዋን ኣብ ልዕሊ ኤርትራውያን ዝርከብዎም ሓያሎ ስደተኛታት ምብራቕ ኣፍሪቃ ዘይተኣደነ ግፍዕታት ኣውሪድዩ
ኣብ ኢትዮጵያ ክልል ኣምሓራ ዝተኻየደ ፈተነ ዕልዋ ኢድ ነይርዎም ክኸውን ከም ዝኽእል ናይ ዝተጠርጠሩ ዜጋታት ቁጽሪ ካብ ዕለት ናብ ዕለት እናወሰኸ ይኸይድ ከም ዘሎ ዝተፈላለዩ ምንጭታት ካብቲ ሃገር ይገልጹ። ወሃብ ቃል ሃገራዊ ምንቅስቓስ ኣምሓራ ክርስቲያን ታደለ ትማል ሐሙስ ኣብ ዝሃቦ መግለጺ 56 ካብ ኣባላቱ ኣብ ኣዲስ ኣበባ ካልኦት 10ታት ድማ ኣብ ክልል ኦሮምያ ከም ዝተኣስሩ ገሊጹ። ክርስቲያን ታደለ ብተወሳኺ እዚ ዝካየድ ዘሎ ናይ ምቕራብ መስርሕ ኣብ ልዕሊ ሰልፊ ሃገራዊ ምንቅስቓስ ኣምሓራ ዝዓለመ ጥራይ ዘይኮነስ ብሓፈሻ ኣብ መንነት ተመርኮሰ መጥቃዕቲ ክብል ወቒሱ። በዚ ኣብ ኢትዮጵያ ዝተፈጸመ ፈተነ ዕልወትን ቅትለት ሓለቓ ስታፍ ሰራዊትን ከም ሕብረት ኣፍሪቃ ኤኮዋስ ዝኣመሰላ ሕብረታትን ከምኡውን መራሕቲ ዝተፈላለያ ሃገራት ብዕሊ ከም ዝኾነንዎ ዝፍለጥ ኮይኑ ሕብረት ኣፍሪቃ ብመንገዲ ኣቦ ወንበሩ ሙሳ ፋኪ መሐመድ ኣብ ዝለኣኾ መልእኽቲ ንመላእ ቤተሰብን ፈተውትን ሞወቲ ከምኡውን ንመላእቲ ሃገር ምጽናዕ ብምናይ ነቲ ፍጻሜ ብዕሊ ኾኒኑ ኣብዚ ናይ ለውጢ ዕማምን ጽገናን ኣብ ጎኒ ቀዳማይ ሚኒስተር ኣብ ኣሕመድን መንግስቲ ኢትዮጵያን ከም ዘለውን ደጊሙ ኣረጋጊጹ። እዚ ብ22 ሰነ ኣብ ባህር ዳር ዝተኻየደ ፈተነ ዕልዋን ኣብ ከተማ ኣዲስ ኣበባ ዝተኻየደ ቅትለት ሓለቓ ስታፍ ሰራዊትን ቀጥታዊ ምትእስሳር ክህልዎ ከም ዝኽእል እዮም ዲፕሎማሰኛታት ዝገልጹ ዘለዉ። ድሕሪዚ ፍጻሜታት ከተማታት ኣዲስ ኣበባን ባህር ዳርን ኣብ ጽኑዕ ወተሃደራዊ ሓለዋ ኣቴን ከም ዘለዋ ይፍለጥ። ዝኸበርኩም ሰማዕትና ነዚ ሰዓሲ ተላልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና። ሬድዮ ኤረና